ጥዕና ይሃበለይ ክቡራት ተኸታተልቲ እዚ ደፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። ላዕለዋይ መራሒ ኢራን ኣያቶላህ ዓሊ ኪሜኒ ኣብዚ ሰዓት እዚ ኣብ ትሕቲ ምድሪ ኣብ ዝተሰርሐ ድፋዕ ተሓቢኡ ከም ዘሎ ማዕከናት ዜና ይገልጻ ኣለዋ። መራኸቢ ውግእ ኣሜሪካ ናብ ጋልፍ ፐርሽያ ኣብ ዝጽጋዓሉ ዘለዋ እዋን መጥቃዕቲ ኣየር ኣሜሪካ ኣብ ልዕሊ ኢራን ብምስጋእ እቲ ወዲ 83 ዓመት ላዕለዋይ መራሒ ናብ ኣብ ትሕቲ ምድሪ ዝርከብ ድፋዕ ክኣቱ ከም ዝተገደደ የጀሩሳሌም ፖስት ብምጥቃስ ኒውዮርክ ፖስት ዝተባህለ ማዕከን ዜና ሓቢሩ። ነዚ ተኸቲሉ 53 ዝዕድሚኡ ሳልሳይ ወዱ መስዑድ ክሜኒ ነታ እስላማዊት ሃገር ይመርሓ ከም ዘሎ ይግለጽ ኣሎ። መራኽብ ኩናት ኣሜሪካ ናብ ገማግን ኢራን ይጽጋዓሉ ኣብ ዘለዋ ግዜ እቲ ኣብ መንጎ ኣሜሪካን ኢራንን ተጓሂሩ ዝጸንሐ ወጥሪ ደቂቕ ብደቂቕ እናወሰኸ የኸይድ ከም ዘሎ ተንተንቲ ፖለቲካ ናይቲ ዞባ ሓቢሮም። እዚ ወትሪ እዚ ኣብ ቦታኡ እናሃለወ ኣሜሪካ ኣብ ልዕሊ መራኽብ ነዳዲ ኢራን ሓድሽ እገዳ ከም ዘንበረት እውን ተገሊጹ። ሰበስልጣን ኣሜሪካ ኣብ ልዕሊ ነዳዲ ኢራን ዝጸዓና ውሕቡእ ዝንቀሳቐሳ መራኽብን ዋናታትን ሓድሽ ማዕቀብ ከም ዝገበሩ ምኽንያት ነዚ ማዕቀብ እዚ መንበሪኦም ድማ ኣብ ልዕሊ እቲ ኣብ ዝሓለፈ ቅንያት ኣብ ልዕሊ ሰልፈኛታት ኣሰቃቒ ማዕተብቲ ዝፈጸመ መንግስቲ ኢራን ተወሳኺ ቁጠባዊ ተጽዕኖ ንምፍጣር ምዃኑ ሓቢሮም። ብውሕዱ ኣብ ልዕሊ 9 መራኽብ ነዳድን ዋናታትን እገዳ ከም ዝተገብረ ዘፍለጡ ሰበስልጣን እተን ብሕቡእ ክንቀሳቐሳ ዝፈተና መራኽብ ብሚልዮናት ዝቑጸር ናይ ኢራን ነዳድን ፍርያት ነዳድን ናብ ዕዳጋታት ወጻኢ የጓዓዛ ከም ዝነበራ እውን ኣበሪሆም። ካብ ሽያድ ዘን መራኽብ ዝጸዓንኦ ነዳዲ ዝተረኸበ ገንዘብ ድማ ብኢራን ናብ ዝድገፉ ግብረ ሽበራዊ ጉጅለታትን ኣብቲ ዞባ ንዝካየዱ መደባት ሚሳይላትን ንምምዋል ከም ዝውዕል እውን ኣረድዮም። ሚኒስተር ፋይናንስ ኣሜሪካ ስኮት ባስነት እቲ ስጉምታት መራሕቲ ኢራን ንህዝቦም ንምጭፍጫፍ ዝገብርዎ ምወላ ዕላማ ዝገበረ ምዃኑ ብምግላጽ ሰብዓት ኢራን ኣብ ናይ ወጻኢ ሕሳቡ ከዘዋውሮ ዝፍትን ዘሎ ዓሰርተታት ሚልዮናት ዶላር እውን ደቂቕ ምክትታል ይግበረሉ ከም ዘሎ ሓቢሩ። ፕረዚደንት ትራምፕ ንቴህራን ንምጥቃዕ ቁልጡፍ መደብ እኳ እንተዘይብሉ እቲ ዝውሰድ ዘሎ ስጉምትታት ግን ንንጥፈታት መንግስቲ እታ ሃገር ንምክትታል ኣድላይ ምዃኑ ገሊጹ። ኣብዚ እዋን እዚ ካብን ናብን ወደባት ኢራን ዝኣትዋን ዝወፃን መራኽብ ነዳዲ ዝግበር ዘሎ እገዳ ምስቲ ኣብ ቬኔዙዌላ ዘሎ እገዳ ዝመሳሰል ምዃኑን ዝተፈላለዩ ወገናት ይገልጹ። በዚ ስጉምቲ እዚ ዝተቐጥዑ ሰበስልጣን ሃገራዊ ሓለዋ ኢራን ኣጻብዕቶም ኣብ ቃታ ከም ዘለዋን ኣሜሪካ ኣብ ልዕሊኦም ወተሃደራዊ መጥቃዕቲ ምስ እተካይድ ንሳቶም እውን ኣብቲ ዞባ ንዝርከብ መደበራት ኣሜሪካ ዕላማ ከም ዝገብሩ ገሊጾም። መንግስቲ ኢራን ኣንጻር ምውዳቕ ባጤራ እታ ሃገርን ምውሳኽ ደረጃ መነባብሮን ዝዓለመ ህዝባዊ ናዕቢ ብሓይሊ ከም ዝዓፍኖ ኣብ ናይ ገዛ ርእሱ ሃገራዊ ቴሌቭዥን ኣፍሊጡ ኣሎ። ልዕሊ 3,000 ሰልፈኛታት ከም ዝተቐትሉውን መንግስቲ ኢራን ተኣሚኑ ኣሎ። ካልኦት ጸብጻባት ከም ዝገልጽኦ ግን ኣብቲ ንሰለስተ ሰሙን ዝቐጸለ ተቃውሞ ልዕሊ 16,000 ሰልፈኛታት ከም ዝሞቱን ልዕሊ 300,000 ድማ ከም ዝቖሰሉን ይሕበር። ነዚ ኣሰቃቒ ስጉምቲ መራሕቲ ኢራን ኣብ ልዕሊ ሰልፈኛታት ስዒቡ ብዙሓት ሃገራትን ትካላትን ዝተፈላለየ ስጉምትታት ኣብ ልዕሊ መንግስቲ ኢራን ክወስዳ እንከለዋ ሕብረት ኤውሮጳ ድማ ኣብ ልዕሊ ቴህራን ተወሳኺ እገዳ ኣንቢሩ ከም ዘሎ ተሓቢሩ። ውሕራት መንግስታት ዝመሓደር ባይቶ ሰብኣዊ መሰላት ተግባራት መንግስቲ ኢራን ብገሰት ሰብኣዊ መሰላት ብዓብላልነት ድምፂ ኮኒንዎ ከም ዘለውን ተገሊጹ። ነዚ ተኸቲሉ ኣምባሳደር ኢራን ኣብ ሕቡራት ሃገራት ብወገኑ ነቲ ብባይቶ ሰብኣዊ መሰላት ዝተወሰደ ስጉምቲ ኮኒንዎ ኣሎ።
ነዚ ብዝተሓሓዝ ኣብ መንጎ ኢራንን ኣሜሪካን ዘሎ ወጥሪ እናተጋደደ ኣብ ዝኸደሉ ዘሎ እዋን ዓበይቲ መንገዲ ኣየራት ናብ ማእከላይ ምብራቕ ዝገብርኦ ዝነበራ በረራታት ይስርዛ ከም ዘለዋ ይግለጽ ኣሎ። ጀርመናዊት ሉፍታንዛ፣ ሆላንዳዊት KLMን ኣየር ካናዳን ሎሚ ናብ እስራኤል፣ ስዑድ ዓረብን ዱባይን ዝገብርኦ ዝነበራ በረራታት ከም ዘቋረጻ ተፈሊጡ። እተን መንገዲ ኣየራት ቅድሚ ሕጂ ናብ ኢራን ዝገብርኦ በረራታት ንዘይተወሰነ እዋን ከቋርጻ ምዃነን ሓፊተን ነይረን እየን። እዚ ዝኾነሉ ዘሎ ምኽንያት ሰበስልጣን ኢራን ኣሜሪካ መጥካዕቲ እንተደኣ ፈጺማትሎም ኣብቲ ዞባ ዝርከብ መደበራታ ኸሃርሙ ምዃኖም ድሕሪ ምትንካቖም እዩ። እስራኤል ብወገና 3 ሓደስቲ ዘመናውያን ነፈርቲ ውግእ ብምቕራብ ወተሃደራዊ ምድላዋታ ተደልድል ከም ዘላ ዝተፈልጠ ኮይኑ ነዚ ስዒቡ መንግስቲ ቱርኪ እስራኤል ንኢራን ንምትካዕ ምኽንያትን ዕድልን ትደሊ ኣላ ክብል ከሲሱ። ሚኒስተር ጉዳያት ወጻኢ ቱርኪ ኣብ ማሕበራዊ መራኸቢታት ገጹ ኣብ ዝጽዕግሖ ጽሑፍ መንግስቲ ናታንያሁ ንኢራን ንምድኻምን ንምውዳቕን ዕድል ይጽበ ከም ዘሎ ብምጥቃስ ድሕሪ ምፍራስ ስርዓት ኢራን ኣብ ኢራን ሲቪላዊ ኩናት ክኽሰት ከም ዝኽእል እውን ተተንቲቑ። ክቡራት ተኸታተልቲ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነነስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም። ከምኡውን ነዚ ትሕዝቶ እዚ ላይክ፣ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ። ኣብ ካልእ ትሕዝቶ ክሳእ ንራኸብ ኣብ ዘለናዮ ሰላም።